ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መምሃሪትን ምኽሪ እተድልያ ዛንታን ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ብምጽናሕ ሓሳብ ርእይቶኹም ነቲ በዓል ዛንታ ክትገድፉሉ ንላቦ። ቅድሚ ናብቲ ዛንታ ምባለይ ግን ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ቀደም ተምሃራይ እንተለኹ ሓንቲ ጓል የፍቅር እሞ ንዕርክነት ይሓታ። ኣይኾንን፣ ኣነ ትምህርተይ ክመሃር እየ ዝደሊ፣ ንዓኻ ንፍቕሪ ኣይኮነካን ኢላ መሊሳትለይ። ንምንታይ ኢለ ምኽንያታ ንምፍላጥ ኣጥቢቐ ጠይቐያ። እዚ ሕቶይ ምስ ተደጋገማ፣ ቆልዓ እንተላ ብዘመድ ተደፊራ፣ ኣብ ደማ HIV ከም ዘሎ፣ ኣነ ንዓኣ ከም ዘይኮና ተዛሪባትኒ። እዚ ዝሓለፈ ዛንታ እዩ። ቅድሚ ዓመታት ኣብ ቁልዕነተይ ተፈጠረ። እዛ ጓል ሕዚ ናብ ህይወተይ መሊሳ መጺኣ ኣላ። ሕዚ ኣነ በዓል ሓዳርን ኣቦ ቆልዑትን እየ። ግና ዋላ እንተኾነ እዚ ህይወተይ እዚ ተመሊሱ መጺኡኒ ኣሎ። ዛንታይ ሰሚዕኹም ብቕንዕና ሓሳብኩም ከም እተካፍሉኒ ተስፋ ይገብር። ገና ብቁልዕነተይ እዩ ነዛ ጓል ተፋሊጠያ። ኣብቲ ንእስነት ዘልዕለሉ ግዘ ፍቕሪ ኣብ ዘድልየኒ ሰዓት ነዛ ጓል ርእየያ፣ ኣመና እውን ኣፍቂረያ። ከም ዘፍቀርክዋ እውን ተዛሪበያ። ኣፍቃሪተይ ክትኸውን ለሚነያ። እንተ ንሳ ግና ከም ዘይኸውን ኣርጊጻ ተዛሪባትኒ። ደጋጊመ ምኽንያት እምቢ መበሊኣ ምስ ሓተትክዋ ግና ኣብ ደማ HIV ቫይረስ ከም ዘሎ መርድእ ኣርዲኣትኒ። ገና ቆልዓ እንተላ ብዘመድ ተደፊራ ድንግልናኣ ከም ዝሰኣነትን ተሸካሚት HIV ቫይረስ ከም ዝኾነትን ተዛሪባትኒ። እዚ ዛንታኣ ምስ ተዛረበትኒ ኣመና ሓዚነ። ከም ዘይገድፋ ድማ ቃል ኣትየላ። ሃይስኩል ብሓደ ኣሕሊፍና፣ ዩኒቨርሲቲ ተመሪቕና፣ ክሳብ ንወጽእ እውን ብሓደ ኮይንና። ድሓር ግን ተፈላሊና። ምኽንያት መፈላለይና ጸሊኤያ ወይ እውን ንዒቐያ ኣይኮንኩን። ምስኣ ኮይነ እቲ ሕማም ክልከም ኣይደለኹን። ኣብ ልዕሊ እዚ ድማ ስድራይ ክሕግዝ ኣለኒ። ስለዚ ምስኣ ክቕጽል ኣይደለኹን። ቦኽሪ ገዛ ከም ምዃነይ መጠን ነደይ ክሕግዝ ኣለኒ። ኣደይ ንበይና ጽዒራ እያ ኣዕብያትና። ስለዚ ኣናእሽተን ኣሕዋተይ ኣደይን ክሕግዝ ኣለኒ። ሕዚ ፍርቆም ሓዳር መስሪቶም ናይ ባዕሎም ናብራ ይነብሩ ኣለዉ። ነዛ ዘፍቅራ ጓል ክርሕቃ ዝገበረኒ ምኽንያት እዚ እዩ ዝነበረ። ምስኣ ናብራ መስሪተ ጾታዊ ርክብ እንተፈጺመ ቆልዓ ብኸመይ ይፍጠር ኢለ ይሓስብ ነይረ። ምስኣ ሓዳር መስሪተ ዋላ ጾታዊ ርክብ ተፈጸምና፣ እቲ ሕማም ናባይ ዘይክሓልፍ ምዃኑ ይፈልጥ እየ። ግና ቆልዓ ኣይክህልወናን። ስድራይከ ነዚ ነገር ክቕበልዎ ድዮም? ድሕሪ ብዙሕ ሓሳብ ነዛ ናይ ቁልዕነት ኣፍቃሪተይ ክገድፋ ወሲነ። ምሳይ ምስ ተፈላለየት ንኣኣ ዝመስል እቲ ቫይረስ ዘለዎ ሰብ ረኺባ ሓዳር መስሪታ። ክልተ ካብቲ ቫይረስ ነጻ ዝኾኑት ቆልዓ ወሊዶም። ግና ድሕሪ 4 ዓመት ስኒት ስኢኖም ፍትሕ ፈጸሙ። ንሱ ክልተ ደቃ ንኣኣ ሸንድዩ ገዲፍዋ ኸደ። እዛ ዝሓዝነላን ዝሓልየላን ጓል ኣመና ኣሕዚናትኒ። ኣነ ድማ ሓዳር መስሪተ ሰለስተ ቆልዑት ወሊደ ኣብ ዝሓሸ ናብራ እየ ዝርከብ። ግና ዋላ እንተኾነ ሓቂ ተዛረብ እንተልኩምኒ ኣነ በዚ ሓዳር ሕጉስ ኣይኮንኩን። ምኽንያተይ እንታይ መሲልኩም? ኣነ ናይ እስልምና ሃይማኖት ተኸታሊ እየ። ብእስልምና ሃይማኖት ሓደ ወዲ ናይ ቅርሺ ዓቕሚ እንተሃልይዎ ክልተ ይኹን ሰለስተ ዋላ ኣርባዕተ ሓዳር ክህልዎ ፍቑድ እዩ። ሕዚ ከምቲ ዝበልኩኹም ኣነ ብሓዳረይ ሕጉስ ኣይኮንኩን። እታ ናይ ቁልዕነት ፍቕረይ እውን ተፋቲሓያ ዘላ። ነታ ናይ ቁልዕነት ፍቕረይ ምርሳዕ ኣመና እዩ ከቢዱኒ። እቲ ኩነታት ነታ በዓልቲ ሓዳረይ ኣማኺረያ። ዛንታኣ ትፈልጥ እያ። ብቁልዕነተይ ዘፍቅራ ዝነበርኩ ምዃና፣ ሕዚ ምስ ሓዳራ ከም ዘየላ፣ ኩሉ ነገር እዛ ናይ ሓዳር በዓልቲ ቤተይ፣ ኩሉ ብዛዕባ እታ ናይ ቁልዕነት ኣፍቃሪተይ ትፈልጥ እያ። ነታ ናይ ቁልዕነተይ ካልኣይቲ ሰበይተይ ክገብራ ከም ዝደለኹ ተዛሪበያ። ሓሪቓ ዘይኸውን ነገር ምዃኑ እውን ተዛሪባትኒ። ሕማም ክተምጸለይ ኢኻ ኢላትኒ። ነዛ ናይ መጀመርታ በዓልቲ ሓዳረይ ክፈትሓ ኣይደለኹን። ደቀይ ናይ ኣቦ ፍቕሪ ክስእኑ ኣይደለኹን። በዓልቲ ቤተይ እውን ክልተ ቆልዑት ሒዛ ክትንገላታዕ ኣይምነን። ነታ ናይ ቁልዕነት ኣፍቃሪተይ እውን ክርስዓ ኣይከኣልኩን። ምስኣ ርክብ እንተዝጅምር ደስታይ እዩ። ግና እዚ ነገር ኣመና ከቢድ ምዃኑ ይኣምን እየ። ነገራት ኣጨኒቖምኒ። ናይ ማኪ ሚድያ ተኸታተልቲ፣ ብኸምዚ ዓይነት ህይወት ዝሓለፍኩም እንተ ደኣ ሃሊኹም፣ ብፍላይ ድማ ኣብ ናይ ሕክምና ሙያ ዘለኹም ሰባት፣ እቲ ቫይረስ ዘለዎ ሰብ ምስቲ ቫይረስ ዘይብሉ ሰብ ጾታዊ ርክብ እንተፈጺሙ፣ እንታይ ዓይነት ጥንቃቐ ክገብር ከም ዘለዎ እንተተማኽሩኒ ደስ ይብለኒ። ብኸምዚ ህይወት ዝሓለፍኩም ሰባት እንተ ደኣ ሃሊኹም ድማ፣ ክገብሮ ዘለኒ ንገሩኒ። ኣብ እስልምና ሃይማኖት ዘለኹም ኣሕዋተይ ድማ ጸሎት ግበሩለይ። ሕዚ ምስታ ናይ ቁልዕነተይ ርክብ ክጅምር ኣመና ብሂገየ። ኣብ ማንታ መንገዲ እየ ዘለኹ። ኣየናይ ተዝመርጽ ይሕሸኒ? ነቲ ሓደ እንትመርጽ ንመን ዝኸስር ይመስለኩም? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣካፍሉኒ። ሓውኩም እየ ካብዚ ካብ ዘለኽዎ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ በዓል ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉሉ። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉልና። ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ ዛንታ፣ ብኻሊእ ቪድዮ፣ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና። የቐንየለይ።